ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን ንኽንደይዳ ናይ ሂቦም ኻጋይን ወደይ ሓተታ ወይዘሮ ትብለጽ ጋይን ወደን ካብ ኣሃዱኡ ንመርዓፍ ቂዱ ኣብ ሰሙኑ ምስ ተመልሰ ንሓንቲ ወርሒ እዋ ኣኺልዋንኮ ሓንቲ ወርሒ በቃ እዋ ነሳዊን ብኸንደይ ለመነያ ተረኺባ እንታይ ወሪድዎ ማንታ እንታይ ማለት እዩ ዙኸይ ወይልክ ክንዲ ኺድ ሰለስተ ወርሒ ተሓጢንካን ዕሪፍካን ምጻም ባልሲ ሓንቲ ወርሒ ኢልካ ዘረባሎ ሓንቲ ወርሒ ደኣ ኣብ መርዓ እኳ ዘይተብፅሐካ ጋይን ወደይ መርዓኻ እኮ ገና 10 መዓልቲ እዩ ተሪፍዎ ዘሎ ኣንታ ቁርባይ ሓስቡ እንድዮም ክልተ 10 ብዘይ ዕርፍቲ ተጋዲልኩምሲ ክልተ ወርሒ መሕፀን ክኸልኡኻታ እዋይ ጭካነ በላ ወይዘሮ ትብለጽ ከናፍረን እናረማጠጣ ልብ ወለድ ዛንታ ወድረዛን መበል 122 ክፋል كان يكوننا بشاي زرع سلازة عقيو كلا قدفنا بيخا تكا زي بلو سرح دي خات سرح تبنيات حنقيتكا عب حلوة موعال دي كونوني تسرحكم قوال سبامت إخاص بوحودو خلط ورح خيحت انكايا عمنا دن بينات انتنكايا خط كيد مالدو وزيدا ጭካነ እምበር ከመይ ጭካነ ዘይከውን አንታ ንቡር ዘይፈተኑ ደም ዝመርሑኹም ዘለው ከመይ ገይሩ ትርጉም መርዓ ምርዳእ አብይዎ ወይለከ መርዓን ሞቱን እኮ ክቡር ይዘወደይ ሓጎስን ጓሂኡን ክልቲኡ ልዑል ጋይን ወደይ በልኦ ኢለን እናወጣወጣ ሓቅኺ ሕጹነ ስዋ ሓጺራትና ورحوين اي ملئتن بلغاين ولدون نحساباتن بمدقاف عليك تملئ دا انت تملئ دا انت يزاربن اللو بعلاتهم حاسيبهم سلاز قبروس سبئي دوانانو سوقمت بموساد نتئزازاتهم انت زي خبر خقطعو وديو بعل خاز السعر زي يكون حق فاتيركاس قطع حق خدكون مالدي بوزيكا عمونغو حالفتن تران قرچتن زي مسنايني فتر مالتيو حالفتن تران انت زي تسانيوم انت زي تفاقيروم كا تسرح لمعاتن يزه الساقاين ودي سلازسي منقستنا زوي عقمت عاتي مفتح خفتر للهو በልኦ ነታ ኣብ ቅድሜን ተቆቁዝ ነበረት ኣፌ ቄዳ ማለት ቃቃዊ ደርሆ ከታቲ ከት ኢለን እና ሰጎጋ ወለዲ ጋይን ወልዱ ንሱ ናብ ኣሃዱ ምስከደ ብድሕሪኡ ከም ትሕግን ልምድን ዓደቦ ዝፈቅዶ አቡ አቶ ወልድ ሃይላይ ሳልሳይ ርእሶም ናብ እንዳጓል ከይዶም ጓልኩም ሃቡና መስበሉ ትብጻሕኩም ስለ ዝተባህሉ ናይ ሕጸ ቆጸራ ሒዞም ተመልሱሞ ኣብ መዓልቲ ቆጸሮም ካ ንሕጺት ዝኸውን ክዳውንትን ውሕድ ገንዘብን ሒዞም ዳግም ተመልሱ እንዳ ወዲ ናብ እንዳጓል ምስ ኣተው ኸኣ ቅድሚ ኮፍ መባሎም
እምባርከስ ክቡራትን ዓበይትን ምዃንኩም ፈሊጥና እምባ ክትኮኑና መጸግዒ ጎልጎል ክትኮኑና መሳፍሒ ጓልኩም ክትህቡና ኢና ተዓጢቕና ንልምን ዘለና ምስ በልዎም ከዓ እቶም ናይ ቀረባ ኣዝማድ ኣዕሩኽትን ፈተውትን ሒዞም ዝጸንሑ እንዳጓል ብወገኖም ትሕሽወዳ ንሕናውን ጭዋታት ማለት ወረጃታት ኣሕዋትናን መዋስብትናን ከም ዝኾንኩም ስለ ዝፈለጥና ኢና ጓልና ክንህበኩም ወሲና ዘለና እሞ ረኸቡ ይትሳኑ ጓልና ክትወዙ ፈቓደኛታት ኢና በልዎም የቐኔልና ክብረት ሃበልና በሉ ንጓልና ዝበቅዕ እኳ ኣይኮነን ግን ከም መግለፂ ሓጎስና ክኸውንሲ እዚ ክዳንን ብሩር መስቀልን ሕፅይቲ ከምኡውን ዓቕምና ዝፈቕዶ ውሑድ ቅርሽን መሃና ማለት ገጸ በረኸት ተቐበሉና ብምባል ትሕሶኦም ኣረከቡ እንዳወዲ ሕራይ ድሓን የቐኒየልና በሉ ሰደኛ ማለት ዋሕስ ጓል ትኸሉ ብምባል እንዳወዲ ምስ መለስሎም ከዓ ሕራይ ግርም ኣቶ ዘወልዲ ወዲ ኣይተገብረ ወልዲ ተዋሓሱና ብምባል ንሓደ ካብቶም ሒዞሞም ዝኸዱ ኣቦ ተወከስዎም ኣቶ ዘወልዲ ወዲ ኣይተገብረ ወልዲ ትዋሓሱ ዶ ሓተቱ ሓደ ዕብይ ዝበሎ ኣቦ ካብ እንዳጓል እወ ወሓስ መንግስቲ ሙቱ ይዋሓስ መንግስቲ ሙቱ ተባሂሎም ወግዕ ሕፀም ምስ ፈጸሙ እንዳጓል ትሕሶኦም ደሓን ስለ ዝነበሩ ክልተ ኸብትን ገንዘብን ኣግዚሞም መርዓ ቆጸርዎም ብድሕሪ ዝቐጸለ ድማ ብኽልቲኡ ወገን ጽዑቕ ምድላዋት ንመርዓ እዩ ነይሩ እወቕጽል እሰምዓካ ኣለኹ ዘማይ ምስ በልዎ ኣቶ ቐላቲ ቅልጥፍ ኢሎም ከዓ ምህር ሕግን ጠብቓን ዝኾነ ዘማኦም ኣንጎሶም ኣስገዶም ንባቡ ቐጸለ ሰራሕቲ ወርቅን ብሩርን ንንጉስ ዘውዲ ንዕኡ ዝመስልውን ካልእ ዓቢ ናይ ክብርን ማዕርግን መንገል ማለት መመላኽዒ ዝሰርሑ ጥበበኛታት እዮም ከምኡውን ናይ ቤተ ክርስቲያን ወገን ኣኽሊል መስቀል ጽዋዕ ድባብ ካልኡውን በብዓይነቱ ብወርቅን ብብሩርን ዘንጸባርቕ ንኽብሪ ቤተ እግዚኣብሔር ዝሰርሑ ንሳቶም እዮም ነቲ ዝሰልጠነ ህዝቢ ዘድልዮ ድማ ሽልማት ብወርቂ ብብሩር ብሉል ብዕንቂ ዘጌጸ ስራሕ ዝሰርሑ ንሳቶም እዮም ስለዚ ነዞም ከምዚኦም ዝኣመሰሉ ብጥበብን በአእምሮን ዝበሰሉ ናብ ዓቢ ስልጣነውን ዝመርሑ ቅባውንትታት ምጽራፍን ካብቲ ገዛ ህዝቦም ፈሊኻ ዘይምውሳብን ማለት ነቲ እግዚኣብሔር ዝሃበካ ክብረትን ስልጣኔን ዘይመቐባል ወይውን ምድርባይ ማለት ስለ ዝሕሰብ ምዞም ሰባት እዚኣቶም ጉቡ መውስቦ ክንገብርን ብናይ ክብረት መገዲ ክረአዩን ዘድልዩ በልዎ ቅባውንትታት ፍሉይ ክእለትን ኣገባብን ዘለዎም ሰባት ወይ ፈላጣት ማለት እዩ ስለዚ ሰራሕተኛ ሓፂንን ሰራሕተኛ ብሩርን ወርቅን ተማሂሮም ማዕርግ ዲቁናን ክህነትን እንተለዎም ኣብ ዝኾነ ቤተ ክርስቲያን ማሕድሮን ኣገልግሎትን ከም ኩሉ ወለዶ ክህነት ክረኽቡ ግቡዩ ነዙይ ዝኸልከለኻ 125 ቅርሺ ይቕጻዕ ማሕድሮ ድማ ይለቅቕ ነቲ ብልሃተኛን ጥበበኛን ሰብ ከመይ ዝበለ ክብረትን ማዕርግን ዝግቦ ክነሱ ምንም እኳ ካብ ዓዱን ህዝቡን እንተሳኣኖ ስርሑን ጥበቡን ብኽንደይ ደገ ጽንዓትን ልማኖን ከም ዝርከብ ክርዳእ ዝደሊ ሰብ ግን ኩሉ ኣብ ካልኣይ መጽሓፍ ዜና መዋእል ምዕራፍ 1 ፍቕሪ 12 ክሳብ 18 ዘሎ
ቃላት መጽሐፍ ቅዱስ ይመልከት። ምስ በለ ሰብኣይ ሓብቶም እቶም ብጽሞና ዝሰምዕዎ ዝነበሩ አቶ ቀላቲ ገብረ ሚካኤል እዋዕ ነዚ ዝምልከት ቃላት ኣብ መጽሐፍ ቅዱስ ኣሎ ክብሉ ተወከስዎ። እወሎ ባዕልኻ ገንፂልካ ራእዮ። ቃላት መጽሐፍ ቅዱስካ ኣብ ዘድልየና ክንጥቀመሉ ኣብ ዘድልየናኻ ክንጉዕፎ ዝከኣል ኣይኮነን። እቲ ጸገም ግን መራሕቲ ሃይማኖት ንትሕሱ ብዝርዳእና ቋንቋ ዘርዚሮም ከም ዘለዎ ስለ ዘይነግሩና እዩ። ጸኒልካ ስማዕ ዘማይ ሕጊ ለጎጭዋ ወሲኹ ዝብሎ ኣለዎ በሎም ሕራይ ቀጽል ብምባል ኣእዛኖም ጸለዉ አቶ ቀላቲ። እምበኣርከስ ነዙይ ኩሉ ነገር ርኢና ነዘን ዝስዕባ ጸርፊ ንኽልክል ኣለና። ጠቢብ ቡዳ ናሃባይ የሕመሙ ይቐትሉ ዝብእ ይኾኑ ዕትሮ ይገብሩ ዋጣ ሓምየን ባርያ ወዘተ ከምኡውን ካልእ ንዕኡ ዝመስል ካልእ ጸርፊውን ንጥበበኛታት ዝጸረፈ ወይ ክሓምዝ ዝተረኽበ ወይ እውን ብኣሽሙር ዝተዛረበ ሰብ 125 ፈርጊ ይኽሕስ። ስዩም ከዓ ይብል ነቲ ናይ እግዚኣብሔር ስልጣን ምሕማምን መቕታልን ንስጋዊ ሰብ ስለ ዝሃበኻ ናይ ክሕደት ዘርኢ እሞ መቕጻዕቱ መንፈሳዊት ቤተ ክርስቲያን ባዕላ ትወስኖ። ከምኡውን ነቲ እግዚኣብሔር ብጥበብና ክንዓይሞ መግቢ ዕለትና ክንረክብ ዝሰርዓልና ጥበባት ከይንጻረፈሉ ብሕጊ ኽልኩል እዩ። ስለዙይ ንኢደ ጥበበኛ ማለት ንበምስ ወይ ንበዓል ሞያ በታ ዕዩ ዝጸረፈ ካብ ሓረስታይ ጀሚሩ ክሳዓተን ደቀቕቲ ዕዮታት ስርሑ ዝጸረፈ ውልቀ ሰብ ወይ ጉጅለ ስዩም ኢሉ 65 ፈርጊ ይኽሕሶ። ከመይሲ ጸርፊ ነቲ ጥበብን ብልሃትን ኣብ ክንዲ ንቕድሚት ምድፋእ ንድሕሪ ዝመልስ ናይ ሃካያት ቃል እሞ ንጥበበኛ ምጽባእ ማለት ንምዕባለ ሃገር ምጽባእ ማለት ምዃኑ ኩሉ ህዝቢ ይረዳእዮ። ደናቁርን ክፉኣት ሰባትን ረቂቕ ብልሓት ተጠቒሞም ኣብ ልዕሊ ለዋ ህዝቢ ስብከተ ኣርዮስ ብምክያድ ምስ ሰራሕተኛታትን አንጠረኛታትን ክሳዕሎም ፈልዮም ኣብ ዑረት ኣጽኒሖም ኣለዉ። ሎሚ ግን ምስ ግዜ ክንጓዓዝን ሓቂ ክንፈልጥን ካብ ጸላም ናብ ብርሃን ክንምለስን ሓይሊ እግዚኣብሔር ይሓግዘና ዝብል ጽሑፍ ዝሓዘ ሕጊ ለጎጭዋ ምስ ነበበሎም አቶ ቀላቲ ከምቲ ዘማኦም ዝበሎም ንኹሉ ብህድኣትን ብጽሞናን ስለ ዝሰምዕዎ እምባዕ ሓቂ ድዩ ዝነቦ ዘሎ ክሳዕ ሎሚ ሕጊ ዓደቦይ ከይፈለጥኩ ጸኒሕ ማለት ድዩ እምባዕ ብምባል ንነብሶም ሓተቱ። እስከ በልዘማይ ኣባ ኸለኻኻ ኸተብርሃለይ ክሓተካ እዛ ስብከተ ኣርዮስ ዝበልካያ ነገር ከመያ ብዛዕባ እትፈልጦ እንተለካ እስከ ንገረኒ። ምኽንያቱ ዳርጋ ኩሉ ግዜ ካብ ኣቕሽሽን ዓበይቲ ሰባትን ይሰምዓየ። ኣርዮስ ማለት ሰይጣን ማለት ድዩ ሓተቱ አቶ ቀላቲ። ዕራይ ከብርሃልካ የቐላቲ ሓወይ ኣርዮስ ማለት ሰይጣን ማለት ኣይኮነን። ኣብ 325 ዓመተ ምህረት ሓደ ካብ ሊቃውንቲ እስክንድርያ ማለት ግብፂ ዝነበረ ኣርዮስ ዝስሙ ሰዓቢ ክርስቶስ እዩ ነይሩ። ንሱ ብዛዕባ መንነት ኢየሱስ ክርስቶስ ፍልይ ዝበለ ሓሳባት ዘቕረበን ኣይፋልካን ተባሂሉ ብዘይ ምስምምዑ ዝተወገዘን ሰብ እዩ። ኣርዮስ ኢየሱስ ክርስቶስ እግዚአብሔር ባዕሉ ይኮነን ወልድ እዩ። ምኽንያቱ እግዚአብሔር ኣቦ ካብ ወዲ ወዲ ድማ ካብ መንፈስ ቅዱስ ይዓቢ። ስለዚ መጽሓፍ ቅዱስ ኣምላኽ ብወልድ ኣቢሉ ንዓለም ከም ዝፈጠረዳ ይነግረና እምበር ወልድ ባዕሉ ኣምላኽ እዩ ኣይብለናን እዩ ብምባል ስለ ዝመሃረ
እቶም ኣብ ጉባኤ ነቕያዝ ዝተኣከቡ መራሕቲ ቤተ ክርስቲያን ንኣርዮስ ወገዝዎ። ስለዚ ድማዩ ኣብ ሃገርና እውን ውጉዝ ከም ኣርዮስ ዝበሃል ክሳዕሎም ንሰምዕ በሎም። ካልእ ንእግረ መገደይ ክሕብረካ ዝደሊ ነገርካ ቀላት ሓወይ እዚ ንዛረበሉ ዘለና ሕጊ ጥራይ ዘይኮነስ ካልእ እውን ብዙሕ ሓጽያት ኢትዮጵያ ዝጥቀመሉ ዝነበሩ ፍትሐ ነገሥት ዝበሃል ስድቢ ማለት ቅዋም እውን ነቶም ኣብ ጉባኤ ንቕያዝ ዝተሳተፉ 318 መራሕቲ ሃይማኖት ክርስትና እዮም ተዛትዮም ኣብቲ ጉባኤ ኣጽዲቖሞ ክትፈልጥ። ይሄ ቀላት ሓወይ ከመይ ረኺብካዮ ዝሕጊ ወለድኻ? ጽቡቕ ገይሩ ዶ ተረዲኡካ ኣሎ? ምስ በሎም ዘማኦም ፍሽኽ ኢሉ እዋ እንታይ ክወጾ ዝዳ በላዊ ወይዘሮ ኣስመረት ንበዓል ቤተን ቀዲመን እዚ ብሓቂ ኣብ 1484 ዓመተ ምህረት ዝተነድፈ ሕጊ ወረዳና እዩ ዘማይ? ተገሪሞም ሓተቱ ኣቶ ቀላቲ ብወገኖም። እወ እዚ ሽዑ ዝተነድፈ ቅዋም ወለድኻ እዩ። ወረዚ ዝነበብኩልካ ብዛዕባ ዓሌትነት ንዛረብ ስለ ዘለና ነዝፈልየ ነጊረካ እምበር ነቲ ቅዋም ንኹሉ እንተነቢብካያስ ኣዝዩ ስልጡንን ዝተርፎ ዘይብሉን ኣውራ ድማ ንማንም ከይበደለ ንኹሉ ብማዕረ ዝርእን ዘኽብርን ናይ ስኒትን ፍቕርን ቅዋም ስለ ዝኾነ መዘና የብሉን። ዝኾነ ሰብ ብኢንታኡ ክጽረፍ የብሉን። ንኹታራ ዕዋላ ንሰኽራም ኒኖ ወዘተ ኢልካ ምጽራፍ እውን ብሕጊ የቕጽዕ እዩ። ስለዚ እዚ ኣብ ልዕሊ ዝወዲ ተካይዶ ዘለኻ ጸርፍን ተጻብኦን ብሕጊ ክሕትተካ ይኽእል እዩ ማለት እዩ ዘማይ በሎም። ጉደፎ ናይ ዛንገሶም ሓወይ ሕጂ ጥራይ ናብ ኣዲስ ኣበባ ምስ ተመለስካ ከይ ወዓልካ ኸይሓደርካ በጃኻ ትቕዋም ወለድና ብምሉእ ስደደለ ኢኻ። እንተላይ እቲ ናይ ካልኦት ኣውራጃታት ሕጊ እውን ስለ ዘድልየኒ ምዝ ናይ ዓድና ጌርካ ንኹሉ ስደደለ ይበጃኻ። ኣታ እንቋዕ እዞም ኣረይቲ ገንዘብ ንበይንና ጥራይ ኣይኮንና ኣብዛ ሃገር እንቋዕ ምሁራት ኣሕዋት ኣለኹምና በልዎ ርእሶም እናነቕነቑ ኣቶ ቀላቲ። مرحبا جمعة فاتخمي وعلكم كما يالنا جمعة سلام دي بمبال كراران ودرزانن تمراريحهم نابنداميس واقع عدوا أتوو እቶም ኣብ ትገዛዝ ጸንሕዎም ዶክተር ቃስም ዝርከቦም ብርክት ዝበለ ዓማዊል ከዓ ብድሙቕ ሰላምታ ምስ ተቐበልዎም ብሓደ ጸግዒ ተመዓራርዮም ኮፍ በልሞ ኣሰላፊት መጽያ ብቐጥታ በብርልኦም ኣዕተረቶም። ናብዛ ደቕ እዚኣኻ ናተይ ብርለ ሃብዮ በላው ወዲ ረዛን ሽዑ ነታ ብርለ ሜስ ዝሃበቶ ኣሳሳይት ሕራይ ኢላ ኸይዳ ኣሳሳይት ዝተባህላ ምስ ገበረትካ የቐኒለይ እንዳቐስተ ደበና ብምባል ከመስግን ጀመረ። ኣብዛ ደቂቕ እዚኣ ብሰንኪ ሕሱም መግዛእቲ ኢትዮጵያ ተሰዲዱ ዝነበረ ኤርትራዊ መታሕል ማለት ስደተኛ ናብ ሃገሩ ይምለሳሉ። ኣብዛ ደቂቕ እዚኣ ነፍሲ ወከፍ ኤርትራዊ ዜጋ ብሰር ኹናት ንዝዓነወት ሃገሩ ክሃንጽ ላዕልን ታሕትን ይብላሎ። ኣብዛ ደቂቕ እዚኣ ብድሕሪ መጋረጃ ኾይኖም ናይ ስልጣን ሕልምን ህርፋንን ንምክያድ ዝማኸሩን ኣብ ልዕሊ ብጾቶምን ኣሕዋቶምን ተንኮል ዝኣልሙን ሰባት ኣለዉ። ኣብዛ ደቂቕ እዚኣ እዚ ሰኸራም ሰብኣይ ኣይሓውን ድዩ ኢሎም
ብልቦም ዝሓሚኑ ሰባት ኣለዉ ብምባል ነቶም ኣብቲ ገዛ ዝነበሩ ዓማዊልት እንዳሜስ ብዙርያ እናኾለለ ጠመቶም እሞ ገለ ብጽሞና ዝሰምዕዎ ገለ ድማ ናሓድሕዶም ሕሽኽሽኽ እናበሉ ዘዕልሉ ሰባት ምስ ተዓዘበ ካብተን ኣብ ቅድሚኡ ዝነበራ ሜስ ዝሓዛ ብርለታት ንሓንቲ ኣልዒሉ ኣንቃዕሪሩ ጸንቀቓ ውሑዳት ደቂ ኣንስትዮ ጠባይን ባህርን ሰብኡተን ኣብ ምቕያር ይዕወታየን እዚ ዘሕዝን ግን ምስ ቀየሮኦም ይጸልኦኦም ምዃነን እዩ ክገርመኩም ጓል ኣንስተይቲ ብተፈጥራ እትመልኮ ሉምሉም ሰባይ ኣይትፈቱን እያ ወዲ ተባዕታይ ከዓ ቅድሚ መርዑኡ ኣፍቃሪቱ ብዛዕባ ዝበለቶ ክሓስብ ሰላም ከየበለዩ ዝሓድር ድሕሪ መርዑኡ ግን በዓልቲ ቤቱ ትብሎ ከይወደትዩ ድቃስ ዝወስዶ ኣሕዋተይ ሓደራ መናዋት ኣይንኹን ብዘይካ ፍቕርኻ ኩሉ ለውጢ የድልዮ እዩ ፍቕሪ ግን ንዘለዓለም ክቕየርን ክልወጥን ዘይግቦ ነባር እዩ ነፍሲ ወከፍና እዞም ዝስዕቡ ስምዒታት ክስማዓና ኸለዋ ሕማም ርእሰ ምትሓት ይጅምረና ከም ዘሎ ተገንዚብና ንጠንቀቕን ብኣጉ ፈውስ ነድለየሉን ሓደራ ምኽንያቱ ርእሰ ምትሓት ዘማዕበለ ሰብ ኣደዳ ብስጭትን ስቓይን ስለ ዝኸውን ጸገም ርእሰ ምትሓት እንተዳልዩናኻ ነዞም ዝስዕቡ ምልክታት ኢና እነርኢ ሰባት በኣና ዝዛረቡን ዝስሕቁን ዘለዉ ኮይኑ ይስማዓና ህቡብነት ክንረክብ ኢልና ጸደፍደፍ ንብልን ብዝገበርናዮን ዘይገበርናዮን ክንጀሃር ንጅምርን ዓወትና ብጻዕርና ዘይኮነስ በኣጋጣሚ ዝተረኽበ መሲሉ ይረአየና ንፍርህን ልኡምነትን ከም ትሕትናን ጽቡቕ ጠባይን ክንቆጽሮ ንጅምር ካልኦት ሰባት ጥራይ ቁኑዕ ዝሓስቡን ዝዛረቡን ኮይኑ ይስማዓና ንነብስና ነቃልል ካብ ካልኦት ሰባት ዝተሓትና ኮይኑ ይስማዓና ንዝፈጸምናዮ ጉድለት ወይ ጌጋ ሓላፍነት ንምስካም ንፈርህ ሰባት ዝንዕቑና ኮይኑ ይስማዓና ወዘተ እዚ ምልክታት እዚ ዘለዎ ሰብ ከዓ ብቐሊሉ ተቐያሚ እዩ ዝኸውን ቂምታኻ ጠንቂ ዝተፈላለዩ ሕማማት እዩ ስለዚ ንገዛእ ርእስና ኢልና ኣብ ልብና ቂምታ ክንሕዝ ከም ዘይግባአና ንገንዘብ ከምቲ ጸላም ብብርሃን ዝሰዓር ጽልኢ ከዓ ብፍቕሪ እዩ ዝሰዓር እሞ ምእንቲ ንነብስና ክሕሸና ኢልና ንጽልእና ብፍቕሪ ክንስዕሮ ንፈትን ኣብ ህይወትና እተን ኣዝየን ኣገደስቲ ነገራት ተስፋ ፍቕርን ስራሕን እየን እሞ ነዘን ነገራት እዚኣተን ወትሩ ኣብ ልብና ቦታ ንሃበን ደዓር ኩሉ ግዜ ንተስፋና እምበር ንፍርሕና ይንእመኖ ሓደራ ገለ ሰባት ኣፍቃሪቶም ክትጠልሞም ከላ ዓለም ጽልምት ትብሎም ሰባት ኣለዉ እዚ ግን ካብ ዘይምስውዓል ዝመጽእ ዓብ ጌጋ እዩ ምኽንያቱ ኣፍቃሪትካ እንተጠሊማትካ ፈጣሪ ክልተ ዓበይቲ ህያባት ከም ዘዳለወልካ ተገንዘብ ከመይዚ ንገዛእ ርእስኻ ክትፍትሽን ዕድልካ ኣብታ ብድሕሪያ ትመጽእ ካልእ ጓል ኣንስተይቲ ከም ዝኾነን ዝሕብር መልእኽቲ ከም ዝሃበካ ፈሊጥካ ነቲ ዘጋጠመካ ዕድል ስርሓሉ እምበር ኣይትሕዘነሉ ደዓርካ
ንዘይተፍቀረካ ጓል ኣንስተይቲ ምፍቃር ዓብ ጌጋን ስቓይን ምዃኑ ተገንዘብ። ምኽንያቱ ምስ ተፍቀረካ ኢኻ ክትነብር ዘለካ እምበር ምስ ዘፍቀርካ ኣይኮንካን ሓዳር ክትምስርት ዘለካ። እዚ ንኽልቲኡ ጾታ ብማዕረ ዝምልከት እዩ። እብለኩም ኣለኹ ምስ ተፍቅረኩም እምበር ምስ ተፍቅርዋ ሰብ ክትነብሩ ኣይትብሃጉ። ካብ መዓር ዝምቅር ገንዘብ ካብ ፍቕሪ ዝምቅርካ ሕውነት ምዃኑ እውን ኣይንረስዕ። እታ ብ26 ነሓሰ 1910 ዓመተ ምህረት ኣብ ማሴዶንያ ዝተወልደት ገባሪት ግብረ ሰናይ ዓለምና ዝኾነት ማዘር ሜሪ ትሬዛ እንታይ ኢላ መስለኩም? ፍረ ሰብሪ ማለት ፍረ ጸጥታ ጸሎት እዩ። ፍረ ጸሎት እምነት እዩ። ፍረ እምነትካ ፍቕሪ እዩ። ፍረ ፍቕሪ እውን ኣገልግሎት እዩ። ፍረ ኣገልግሎትካ ሰላም እዩ ኢላ ነይራ። እስከ ወትሩ ኣብ ህይወትና ሰላምን ፍቕርን ንምርካብ በዚ መገዲ እዚ ክንጓዓዝ ንፈትን። ኣስናና ኣብ ኣፍና ብቕድሚ ልሳንና ምስርዖምካ ናይ ኣጋጣሚ ነገር ኣይኮነን። እንታይ ደኣ ምስ ሰባት ክንዛረብ ከለና ፍሽኽታ ኸነቐድም ተባሂሉ እዩ። ከምቲ ኩሉ ግዜ ዝብለኩምካ ምሁር ትምህርቱ ንዘይተማሃሩ እንተዘያካፊሉ መሃይም ከም ዝጽዋዕ ፍለጡ። ነፍሲ ወከፍ ብገንዘብ ህዝቢ ዝተማሃረ ምሁር ዝፈልጦ ንህዝቡ ከካፍል ግዴታን ሓላፍነትን ኣለዎ። ኩሉ ሰብካ ንፍርህ ጥራዩ ክፈርህ ዘለዎ እምበር ንኻልእ ኣይኮነን። ንደልዮ ነገር ንምርካቡን ወትሩ ካብ ምድላይ ኣይነቋርጽ ብምባል ሓንቲ ካብተን ኣብ ቅድሚኡ ዝነበራ ብርለታቱ ኣልዓለ ኣብ ሳደቕ እዚኣ ኣታኹራራ ዓርከይ ኣነስ ኣኺሉ ንዲ በቃ ነዚ ወላዲ ደልሲ ኢንዮ ይስቕ ክብል እምባ ኣበይ ከይዳ ክሓትት እታ በሎቲ ደኒኑ ክሓስብ ዝጸንሐ ወድረዛን ንኹራራ ኖ ወድረዛን ዓርከይ ሲንዮ ዝበሃል ነገር የለን ገና ክሳዕ ንረኽቦ ነዝረኣናዮ ተጋዳላይ ክንሓትት ኢና ሻዕብያ ሞ ክንደይ ቁፅሮም ሓተተ ኩራራ እንድዒ 80,000 መስለኒ ዋንምታይ ዳ ቁፅሮም ክትፈልጥ ደሊኻ ህዋ 80,000 ጽቡቕሞ ክሳዕ ሕጂ 100 ዝኾኑ ተጋደልቲ ጥራይና ሓቲትና ዘለና 79,900 ተጋደልቲ ኸ ተሪፎሙና ኣለዉ ዘይተሓተቱ ማለት እዩ። ክሳዕ ንኹላቶም ረኺብና ንሓቶምካ ንተጋዳላይ ጋይም ወልዱ ሲኢና የልና ትማይ ክንብልኒ ኢና ወድረዛን ዓርከይ ቅሰን ጥራይ በሎ ኩራራ ዕትብ ኢሉ መርዓ ጋይም ወልዱ ኣተወ ምስ ተባህለ ፈታውን መቕረብን ዝኾነ ህዝቢ ዝሕገዝ ክሕግዝ ናብ እንደ ኣቶ ወልዱ ክውሕዝ ጀመረ። ምእካብ ዕንጨይትን ምውራድ ማይን ሕሩጭ ምልዕጣጥን ምልዋስን መልሓም በርበረን ምስንካት መጽፋእትን መጠቓን ምእካብ መለለኻትን መስራሕ ዳስን ወዘተውን በብግዚኡ ተኻየደ። ብወገን እንዳጓልውን ንዕኡ ዝመስል ምድላዋትን ምሕራም መርዓትን ማለት ካብ ጥዑምን መዓዛውን መግቢ ብምቆጣብ ናእትን ማለት ቅጫን ንዑ ዝመስል ደረቕ ምግብን ጥራይ ከም ትምገብ ብምግባር ኣብ ግዜ መርዓኣ ደገ ከም ዘይትወፅእ ዝሕግዝ መስርሕ ተኻየደላ። ናይ ቀረባ ኣዝማድን
ፈተውትን ክልቲኡ ወገን ከዓ ገን እስዋን 50 እንጌራን ገለ ድማ እኽሊ ጻዕዳ ጣፍን ዳጉሻን ከምኡውን ዝራብዕን ጣዕዋን ወዘተ ዝኣመሰሉ ህያባትን ሓገዛትን ከበርክቱ ጀመሩ። ምቕንጣት መርዓት ምስ በጽሐ ከዓ ንትዕበ ሕፂት ጋይን ወልዱ ኣዋልድ ዓዳ ምሸት ምስ ኮነ ሃንዛ ዝሓሰድ መሶብ ኣብ ርእሳ ኣሰኪመን ኣጆኽን ሳንዳዬ ከምዝናት ክንሲናዬ ኣጆኽን ሳንዳዬ ከምዝናት ክንሲናዬ ኢለን እናደረፋ ካብ ገዛ ናብ ቅርዓት ኣውፅን ጓይላ ተኸላሞ ሰብ ተኣኪቡ ከበበን። በብዓይነቱ ደርፍታት ማለት ነመርዓዊ ጸሪፉ ነመርዓ ዘመጉስ ግጥምታት እናመረጻ ተተቐባቢለን እናደረፋ ጓይላ ትጽውት ምሰምሰያ ኸኣ ኣብ መወዳእታ ነቲ መርዓት ኣብ ርእሳ ተሰኪማቶ ዝነበረት ሃንዛ ቆቆሪሰን ንኹሉ ዓደለ እሞ መስርሕ ምቕንጣጥ ሕፂት ጋይን ወልዱ ማለት ናይ ትዕበት ጸጋይ ተፈጸመ። ብድሕሪኡ ምጽማቕ ስዋ ስለ ዝቐጸለ ኸኣ ትብለጸየ ትብለዛወለላ እንቋዕ ስዋ ጣዓመላ ብናጤዋ ዱቃ ተዋሓጥና ጭቃ ተዋሓጥና ጭቃ ተዋሓጥና ጭቃ ተዋሓጥና ጭቃ ተዋሓጥና ጭቃ ኢለን ኣእኑስ ማለት ኣንስቲ ዓዲ እናደረፋ ስዋአን ጾመቓ። ሰብኡትን መንእሰያትን ውን ንምስራሕ ዳስ ዝውዕል ቆጽሊ ኪልዓው ሓንሰን ኩመልን ሰሰሊዖም ብምምጻእ ለምለም ዳስ ከበሮ ለጋስ ዝተሰምየ ጎልጎል ዳስ ሰርሑ። ቃንጫን ሽላን ሰተ ሰምሃል ስማዝን ማለት ሰትን ጋርሳን ኣብ ምድሪ ዳስ ስለ ዝነስነስሉ ኸኣ ኣፈውርሄኡ ማለት ጥዑም ጨንኡ ደስ ዝብል ነበረ። ንመስርሕ ዳስ ብበዓላልቲ ማለት ብውሓለታት ዝተዳለወ ድቋ ስዋ ምስ ምጓዓተር ስለ ዝተዓደለ ኸኣ ሰራሕቲ ዳስ ስርሖ ምስ ወድኡ ኣብቲ ባዕላቶም ዝሰርሕዎ ዳስ ኣጽሊሎም ወዋንጮም ዓቲሮም ጥዑም ስዋ እናተወልተቡ ማለት እናማዕጉ ምጓዓተር ክጎስምዎ ጀመሩ። እቲ ነዚ ኹሉ ምድላዋት ርዩ ዝተሸንሐ ማለት ደስ ዝበሎ ጋይን ወልዱ ሽዑ ተመስገን አንተ ኣምላኽ እንኳዕ ነዚ ኸይረኣኻይ ቀተልካኒ ዘለዓለማዊ ክብርን ምስጋናን ነቶም ነዚ ኽርዩ ዘይበቑዕ ጀጋኑ ብጾተይን ዋዕሮ ዓሳን ከምኡውን ነዚ ኣብ ዝኾነ ሓጎስን ሓዘንን ከም ንህባ ዓሲሉ ዘተሓጋገ ዘለዋ ህዝቢ ዓደይ ልዑል ክብርን ምስጋናን ይብጽሐዮ ብምባል ነፈጣሪኡ ንስዋኣት ብጾቱን ንደቂ ዓዱን ለጠነ ማለት ኣመስገነ ጋይን ወልዱ። ምሕረት ሓፍተይ እዙይ ግን ምሳኺ ኸውን ነርዎ እምበር ትዕበዳ ቖልዓ እንዲያበ ይፈልጣ ኣምላኽ ካብ ዘይፈቐዶ ግን እንታ ክግበር ኮይኑ ዝሃበካ ምቕባል እዩ ብሩኽ መዓልቲ ጥራይ ይግበረልና እናበለ ክሓስብ ዝረአይዎ ኣቶ ኣረጋይ ኣስፋ እታ ወዲ ዓርከይ እንታይ ዳ ትሓስብ ኣለኻ ዘሕስብ የብልካን ዝወደይ ሳላዞም ብሩኽ ዓዲ ትርእዮም ኣለኻ ኢደይ ኢድ ካይሉ ዳስካ ሰሪሑ ሰላሊምዎ ስራሕ ተሳሊጡ እንታይ ጸገም ኣሎካ ብምባል ኣብ እንግድዑ ጠባበልዎ እቶም ሓሙኡ ክኾኑ ዝነበሮም ኣቦ ምሕረት ኣቶ ኣረጋይ ኣስፋሃ ናብ ጋይን ወልዱ ጽግዕ ኢሎም። ጋይን ወልዱ ግን ብዛዕባ ምሕረት ጓሎም ይሓስብ ከም ዝነበረ ነፍሶም ነጊርዎም ዝመጹ መሲልዎ ሰንበደ። ኣይሓሰብኩን ኣየ ኣረጋይ ማዕረይ ሳላኻትኩም እንታይ ተሳኢኑ እሞ ክሓስብ ንምሕረት ምስ በዓል ቤታን ንኣብሻይ ኣስመረት ምስ በዓል ቤታን ዳ ሰብሲእና ዕድመ ይለኣኽናሎምን እምበር መሪሕ ዶኾን ንዓፀ ጓር ጉያ ኢሉ ኸይዱ ክነግሮም ምኽኣለ በሎ ጋይን ወልዱ እናተሰከፈ። ጸገም የለን ወዲ ሓወይ
نمرح ودي حيو خد مرعة تعدينكم اللهم الكان قرم إليه نابن دهب تخصدوه لأن غلاتخا صباح بحجتي مالت بقداينا وعدو خلاك خيس لزخونكو أبو خوينا سلك وقع خنقرومي قد بالكان ودع عركي قسان بمبال كابت بيمانا إيدوم عاتيروم موزن برودك أسواز ملأ ملاليخ معقاب بلوم قرد عبلو